እግዚአብሔር ሰላም በክርስቶስ ኢየሱስ ናአኻትኩም ይሁን ቅዱሳን ሎም ማዓልቲ እንሪኦና እግዚአብሔር ሐሳብ ክንዴ አይነት ሰአይ ይደሎ ዝብል ከሆነ ብዙሐዛ ሐተ ወሐተ እዩ መንቀሊና ቀዳማይ ተሰሎንቄ 4 ካብ 13 ክሳብ 18 ተኸውን እዩ ሰለስተ አይነት ሰአይ ይደሎ ኣብ ቀዳማይ ሰሎንቄ 4 ካብ 13 ክሳብ 18 ብዛዕባ ብዘይፍልጠትኩት ኮኑ ኣይፈቱን እየ እዩ ዝብል ሃዋርያ ጳውሎስ መሰረቱ ብዘይፍልጠት ከውን ኣማነ ኣይፈቱን እዩ በቲ ቀዳማይ ቆሮንቶስ 12 ብዛዕባ ኢነው ክዛረብ ከሎ ብዛዕባ ቸዓተ ህያባት ብዘይፍልጠት ኮኑ ኣይፈቱን ይብል እዩ ብዛዕባ ንጠቆታት ምስዋ እውን ኣብ ቀዳማይ ቆሮንቶስ 8 ምዕራፍ ብዘይፍልጠት ክትኮኑ ኣይፈቱን ይብል እዩ ብዓብኡ ከዓ እግዚኣብሔር ህዝበይ ሰኣን ፍልጠት ጠፋቀልልና ኣሎ ሆሴ 4:6 5:13 እስያስ ከዓ ሰኣን ፍልጠት ይማረኻሎ ይብል ሰሎሞን ባዕሉ ኣብ 11 መፅሓፍ ምሳሌ ክፋል 9 ጻድቅ ሰኣን ፍልጠት ይጠፍእ ወይ ድማ ጻድቅ ሲል ካብ ዘይፍልጠት እንታይ ይኸውን ዶ ይቃወስ ወይ ዋትካ ንኣይሰ ይቃወስ ማለት ሰብሲ ንብፃይስ ብኣንደቦት የጥፍኦ ኢልካ የስ የጥፍኦ የጥፍኦ ጻድቅ ግን ብነብሱ ሲ ይናገፍ ዳ ይናገፍ ኢሉ ቀሚጡሉ ኣሎ ሎም መዓልቲ ደለያ ደለኹ ትንሳኤ ተቐዳሚቲ ትንሳኤ የሱስ ክርስቶስ መለኸት ምስ ተነፍሐ ይብለካ ኣሎ ናይቲ መለኸት ነፍሓይ ትልቀ መላእክት ዝበሃል ሚካኤል እዩ ምስ ነፍሖ ናብዚ መሬት እዚ ኣይመፀን እዩ ክርስቶስ ኣብዛ ኣትሞስፌር እዚ ግን ክፀኒሑ ናብዚ ምድሪ ዝመፁ መላእኽቲ እዩ ኣብዚኣ ከተዝተውዕሉላ ዘለዋ ነገር እታ ቁፅሪ ሓደ እቶም ብጎይታ ኮይኖም ቅድሚ ሕጊ ዝሞቱ ወይ ድማ ዝደቀሱ ብመፅሓፍ ቅዱሳዊ ዘራርባ እቲ መለኸት ንሶም ንሶም ቅድም ክትሱ እዮም እዚኣ ተቐዳሚት ትንሳኤ ካልእ ስጋ ክለብሲኦም ንዓና ክርዩኢናን ክንረኽቦምን ኢና ማለት እዩ ካልእ ስጋ ክንለብስ ኢና እዚኣ ተቐዳሚት ኮይና ካብዚ ምድሪ ዝናበይ ክንከይድና ንሰማይ ኣይኮና ንኸይድ ናብዚ ኣትሞስፌር ኢና ንኸይድ ወይ ናብዚ ጋላክሲ ኢሎም ፅውዕዎ ገለገለ ሰብ ንጥቀት የለን ንጥቀት ድብል ደላ በይና ኣበይ ኣላ ድብሉ ኣለው ስላሴ ትብል ከማን የለና ናብ መፅሓፍ ቅዱስ ካብለካ ኣለኹ ኣነ ሓሳብ ኢካ ትወስድ ቁፅሪ ሓደ እዚኣ ቁፅሪ ክልተ ዓይነት ንጥቀት ጎይታ የሱስ ክርስቶስ ካብ ድሕሪ ሸውዓተ ዓመት መከራ ትሪቡሌሽን ቤተክርስትያን ኣብዚ የላ ኣብዚ ዓለም እዚ የላን ከይደ እያ መን ክመፅኡ ተዳ ኢልና ሽዑ እግዚኣብሔር ዝተመስገነ ይኹን ክርስቶስ የሱስ ክመፅ እዩ ንዓና ሒዝና ምስተገልፀ ሽዑኡ ኣብታ ናይ 7 ዓመት መከራ ኣብ ራይ ውሃኒ 7:4 መንኣብ ራይ ውሃኒ 7:14 እዚኣቶም ክዳውንቶም ብደም ትገንሸ ዝፃዕደብኦም ዝበለና ንዓና ኣይኮነን ካብ ብርቱዕ መከራ ድወፂኦም ኢልዎም ካብታ ናይ 7 ዓመት መከራ ኣብኡ ኣብ ግንባሮም ወይ ኣብ የማና ኢዶም ምልክት ተደጊሩሎም ኣይንበልዑ ኣይሰት ተባሂሎም ብጥሜትን ፅምእን ቤተክርስትያን የላ መንፈስ ቅዱስ የለ ፀጋ የለ ድሞቱ ተሰውኡ ኣብኣ ክርስቶስ የሱስ ተኻልእ ትንሳኤ ከተስኦም ይንዕዎ ታናይ መጀመርያ ማለት እዩ ምሰተስኦም 1000 ዓመት ምሳና ክነግስ እዮም ድሕሪ 1000 ዓመት ንግስና ንዘለኣለም ንገበል ንሰይጣን ቀላይ ሓዊ ቅድሚ ምእታዉ ናይ መጨረሻ ውሳኔ ቅድሚ ውሳኑ ድማ ነቶም ጎይታ ዘይተቐበሉ እምብ ዝበሉ ብሓድሽ ኪዳን ኣብ ብሉይ ኪዳን ከዓ ንኣምላኽ ዘይፈርሑ ዝነበሩ ብምልኦም ኣብ መቓብር ዘለዉ ስግኦም መጨረሻ ንፍርዲ ቀላይ ሓዊ ክወፅእ ክኸዱ ክትሱ እዮም ኣበይ ንረኽቦ እዚ ራይ ዮሃንስ 20 ካብ 4 ክሳዕ 6 እታ ካልእ ትንሳኤ ንረኽባ ራይ ዮሃንስ 20 ካብ 11 ክሳዕ መጨረሻ ከዓ እታ ናይ መጨረሻ ትንሳኤ ንረኽባ ደስ ትብል ብስራት ኣለኒ ኣብቲ ናይ መጀመርያ ትንሳኤ ኣለና ንሕና ማለት እዩ እግዚኣብሔር ዝተመስገን ይኹን እዘን ሰለስተ ትንሳኤ ኣብ ግምት ይእትውወን ኢኹም ሎሚ ጎይታ ዘይተቕበሉ ቤተሰብኩም እንተለዉ መስክሩ ከምዝበሉ ደዳሕራይ ብስም የሱስ ክርስቶስ ክርስቶስ የሱስ ህወትን ትንሳኤን እዩ ንዓይ ከምኡ ኮይኑለዩ ሻሎም ኣገዳሲ ሓበሬታ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ሃዋርያ ሕነሽን ካብ ዕለት 1:5 ጀሚሩ ኣገደስቲ ኣርእስትታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቱብ ክዘርግሕ ምዃኑ እናሓበርና ተኻፈልቲ ናይ ዝበረኸት ንምትኮኑ ኣብ ፖስትን ሕነሽም ኢትዮጵያ ኢልኩም ሳብስክራይብ ክትገብሩ ከምኡ ውን ኩሉ ዝልቀቕ መልእኽትታት ኣብ ግዜኡ ክበፅሓኩም ምእንቲ ደወል ክጥውቑ ክጠሕና ንሓትት ተወሳኺ ሓበሬታ ትፅቢት ብዙሓት ዝኾነ ሓድሽ ምዝገባ ትምህርቲ መፅሓፍ ቅዱስ ኬብሮን ኣብ ዝሓለፈ ተጀሚሩ ኣሎ ኢልና ከም ዝሓበርና ሕጂ እውን ክሳብ ዕለት 25:5 ክፀንሕ ምዃኑ ክንሕብረኩም ንፈቱ።
بتفلالي حاناتن أميون فلتأتك على الأملاخ زحزت ورحاوت متحيط برهان مركاب بالسعد تليفون وإيميل توكسنا.